Sport 24. Please subscribe this channel. ኣብ ኩዕሶ እግሪ ዓለም ሜሲት ኦዚል እቲ ዝኸበረ ሽም እዩ። ምትሃታዊ ኣእጋር ዝተዓደለ ኦዚል ካብ ኣውሮፓ ካብቶም ልዕል ተውህቦ ዘለዎም ተጻወትቲ ማእከል ሜዳ ኣብ ቅድሚት ዝስራዕ እዩ። ልዑል ሽም ምስ ዘለዋ ጋንታ ሪያል ማድሪድን ንናይ እንግሊዝ ጋንታ ኣርሰናል ክጻወት ክኢሉ እዩ። ኣብ ዝተወለደላ ሃገረ ጀርመን እውን ሎሚ ኣብ ታሕተዋይ ዲቪዥን ምስ ትርከብ ጋንታ ሻልክ 04ን ወርደር ብሬመንን ተጻዊቱ ሓሊፉ እዩ። ብዙሓት ተጻወትቲ ክዕወትሉ ዘይከኣሉ ዓለም ዋንጫን ከምኡ እውን ካልኦት ብርክት ዝበሉ ጽዋዓትን ዘሳኽዐ ኦዚል ብዘርኢ ሓረጉ ዋላ እኳ ተወላዲ ሃገረ ቱርክ እንተኾነ ብደረጃ ሃገራዊ ጋንታ ግን ንጀርመን ንምውካል እዩ መሪጹ። ካብ ሃገረ ቱርኪ ንዝሓሸ ናብራ ናብ ጀርመን ዝተሰዱ ስድራ ቤቱ ካብ ቱርኪ ንጀርመን ክጻወት ብምምራጾም ኦዚል ኣብ ዓበይቲ ግጥማት ንጀርመን ብቐዋምነት ክስለፍ ክኢሉ እዩ። ሜሲት ኦዚል ኣብ ናይ መወዳእታ ምዕራፍ ኩዕሶ እግሪ ናብ ሃገረ ቱርክ ተመሊሱ ንጋንታ ፈነርባቼ ብምጽዋት ይሕሊፍዎ። ከም ኣቆጻጽራ ኣውሮፓውያን ኣብ 2023 ኩዕሶ እግሪ ብደረጃ ፕሮፌሽናል ምጽዋት ይኣኽለኒ ኢሉ ድሕሪ ጫምኡ ምስቃሉ ግን ንህዝቢ ዓለም ብሓዱሽ መልክዕ ቀሪቡ ኣሎ። ናይ ቅድሚ ሕጂ ብሉጽ ጥበበኛ ኩዕሶ እግሪ ካብ ሎሚ ጀሚሩ ናብ ፖለቲካ ዓለም ብዕሊ ምእታው ዕላዊ ገይሩ። ፕረዚዳንት ሃገረ ቱርኪ ጣይብ ኤርዶጋን ነቲ ኣብ ዕለተ መርዕኡ በኹሪ ዓርኩ ኮይኖም ዘመርዓውዎ ኦዚል ሕጂ ድማ ኣባል ናይቲ ዝመርሕዎ ውድብ ፖለቲካ AK ፓርቲ ክኸውን ፍቓዶም ሂቦምዎ ኣለዉ። ውሳነ ሜሲት ኦዚል ኣብ ኩዕሶ እግሪ ዓለም ዓብዪ መዘራረቢ ነጥቢ ክኸውን ክኢሉ ኣሎ። እቲ ንሽቶ ዝኾና ብሉጻት ኩዕሳሱ ኣጠዓዒሙ ነጥቃዕቲ ብምሃብ ዝፍለጥ ኦዚል ኣብ ፖለቲካ እንታይ ክውስኽ ይኽእል? ብርግጽ ኦዚል ቅድሚ ናብ ፖለቲካ ዓለም ብዕሊ ምእታው ብድልየቱ ይኹን ዋላ ብዘይ ድልየቱ ምስ ፖለቲካን ፖለቲከኛታትን ዝጓነጸሉ ኣጋጣሚ ተፈጢሩ ነይሩ። ካብ ዕለታት ሓደ መዓልቲ ኣብ ኢንስታግራም ገጹ ኣብ ምብራቕ ቱርኪስታን ኣውግሪስታን ተኸተልቲ ሃይማኖት እስልምና ካብ ሃይማኖቶም ንምንጻል ግፍዒ ይስራሕ ኣሎ። እቶም ሃደንቶም ቅዱስ ቁርኣን የቃጽሉ፣ መሳጊድን ትምህርቲ ቤታትን ምዕጻዎም ከይኣክል ኢማማት ቀቲሎም፣ በዚ እውን ክዓግቡ ኣይከኣሉን። ኣወዳት ገፊፎም ኣብ ሓደ ግንቢ ብምቑላፍ ኣዋልድ ብሓይሊ ምስ ቻይናውያን ብሓዳር ክጻመዳ ይገብሩ ኣለዉ። እዚ ኩሉ እንትፍጸም ማሕበረሰብ ሙስሊም ብስኽታ ይዕዘብ ኣሎ። ሪኦም ከም ዘይረኣዩ ስኽታ ምምራጾም ብምንታይ ከም ዝርድኦ ሓርቢትኒ ኣሎ ክብል ኦዚል ዝተሰምዖ ኩሉ ንዓለም ኣካፈለ። እዚ ዝሰምዑ ፖለቲከኛታት ቻይና ሕርቃኖም ወሰን ኣይነበሮን። በቃ ኦዚል ድሕሪ ሕጂ ኣብ ስኒ ቻይናውያን ፖለቲከኛታት ተቐርቂሩ ኣሎ ክብላ መራኸቢ ብዙሃን ብተደጋጋሚ ጸብጺበን። መሲት ኦዚል ምስ ፖለቲካ ዝተተናኸፈ ብናይ ቻይናውያን ሙስሊም ምኽንያት ብዝሃቦ ርእይቶ ጥራሕ ኣይነበረን። ኣብ 2018 ምስ ፕረዚደንት ሃገረ ቱርኪ ጣይብ ኦርዴጋን ዝተሰኣሎ ስእልን እቲ ስእሊ ንናይ መቐስቀሲ መረጻ ምውዓሉን ከምኡ እውን ኣብ ጸወታት ዋንጫ ዓለም ሃገራዊት ጋንታ ጀርመን ብዘመዝገበቶ ድኹም ውጽኢትን ካልኦት ነጥብታትን እዩ። ጀርመን ሩስያ ኣብ ዘአንገደቶ ዋንጫ ዓለም ዘመዝገበቶ ኣዝዩ ድኹም ውጽኢት እቲ ዋና ተሓታታይ ካብ ቱርካውያን ቤተሰብ ዝውለድ ሜሲት ኦዚል እዩ ዝብል መደምደምታ ስዒቡ ኣብ ማሕበራዊ ሚድያ ወፂኻ ሓሳብካ ምግላጽ ዝቐንዖ ኦዚል እንትዕወት ጀርመናዊ እንትትንሰዓር ድማ ስደተኛ ብምባል ኣብቲ ግዜ እቲ ዝተሰምዖ መሪር ጓሂ ብምግላጽ ብኡ ኣቢሉ ሓንሳብን ሓዋሩን ካብ ሃገራዊት ጋንታ ጀርመን ዓርሱ ዘግለለሉ መንገዲ ካልእ ተዘካሪ ክስተት እዩ። ኣብ ዝቐጸለ ዓመት 2019 ድማ ኦዚል ብሓገዝ ናይ ቀደም ሶቪየት ሕብረት ትመሓደር ዝነበረትን ሕጂ ኣብ ኮሚኒስት ቻይና ምስ ዘላን ብመዓድን ዝበልጸገት ምብራቕ ቱርኪስታን ማሕበረሰብ ሙስሊም ኡጉር ይበጽሕ ዝነበረ ግፍዕን መቕተልትን ምቅዋም ስዒቡ ምስ ሃገረ ቻይና ናብ ልዑል ውጥጥ ምእታዉ ካልእ ኣዘራቢ ርእስቲ ኮይኑ ኣሎ። በዚ ምኽንያት እውን ዓብዪ ቴሌቪዥን ቻይና CCTV ኣርሰናል ምስ ሲቲ ዘካየደቶ ጸወታ ከየመሓላለፈ ክተርፍ ክኢሉ እዩ። ማሕበር እግሪ ኩዕሶ እግሪ ቻይና ብወገኑ ርእይቶ ኦዚል ፍጹም ተቐባልነት ዘይብሉን ብርክት ናይ ዝበሉ ቻይናውያን ኣፍቀርቲ ኩዕሶ እግሪ ዘሕዘነ ፍጻመ ምዃኑ ገሊጹ ነይሩ። ዋላ እኳ ቻይና ብሚልዮናት ዝቑጸሩ ማሕበረሰብ ሙስሊም ኡጉር ብዘይ ፍርዲ ኣብ ዝተፈላለዩ መዳጎኒ ቦታታት እንዳኣተወት ተሳቕ እንተነበረት፣ ቻይና ግን እቶም መዳጎኒ ማእኸላት ኣኽራርቲ ሃይማኖተኛታት ንምውጋእ ዝሕግዙኒ ማእኸል ስልጠና እምበር ሰባት ዝሳቐይሉ ቦታ ኣይኮነን ክትብል ነቲ ዝመጽእ ዝነበረ ርእይቶታት ክትነጽጎ ክኢላ እያ። ነዚ ኩሉ ስዒቡ ኣብ ዓብዪ ወጥሪ ዝኣተወት ጋንታ ኣርሰናል ኦዚል ዝሃቦ ርእይቶ ንውልቁ ጥራሕ ዝምልከት እምበር ምስታ ጋንታ ምንም ዘራኽብ ነገር የብሉን ክትብል ካብቲ ጉዳይ ምህዳማ ካልእ ተዘካሪ ርእስቲ ነይሩ። እዚ ከም መበገሲ ሓሳብ ወሲድና ናብቲ ቀንዲ ነጥብና እንትንምለስ፣ ኦዚል ኣብ ጋንታ ኣርሰናል ልዑል ተኸፋላይ ኮይኑ ነታ ጋንታ ብዘይ ምንም ኣበርክቶ 300,000 ፓውንድ ሰሙናዊ ደሞዝ ምብላዕ ዝጀመረ ኣብ 2019 ወርሒ የካቲት ንኣርሰናል ንመወዳእታ ግዜ ኣብ ዝተጻወተሉ ግዜ እዩ ነይሩ። ኣርሰናል ንሜሲት ኦዚል ኣብ ዝተፈላለየ ግዜ ንምስጓግ ወይ እውን ብመስርሕ ልቓሕ ንኻልኦት ጋንታ ንምሃብ ዋላ እኳ ውሳነ እንተነበረ፣ ናይቲ ተጻዋታይ ሰሙናዊ ደሞዝ ዘይድፈር ምዃኑ ግን ንኣርሰናል መማረፂ ዘስኣነ ጉዳይ እዩ ኮይኑ። ጋንታ ኣርሰናል ኣብ ናይ ጥሪ መስኮት ዝውውር ምስ ኦዚል ዝነበረ ውዕል ብምርድዳእ ከቋርፁ ከም ዝሓስቡ እንትግለጽ፣ ውዕሉ ኣብ ዝመጽእ ክረምቲ ዝውድእ ኦዚል ግን ፍጹም ዋዛ ኣይነበረን። ኣነ ካብ ኣርሰናል ክወፅእ እንተ ደኣ ኮይነ፣ ካብ ደሞዘይ ሳንቲም ከየትረፍኩም እንተ ደኣ ከፊልኩምኒ ጥራሕ እዩ። እዚ እንተዘይኮይኑ ግን ኣብዛ ጋንታ ኸራሚ ምዃነ ይፍለጡ ክብል ቅዋሙ ግልጺ ገበረ። ጋንታ ኣርሰናል ነቲ ብኽእለቱ ክሕመዝ ዘይክእል ውሕሉል ተጻዋታይ ንምብራር ክሳብ ክንዲ ዝሃለኽለኽ ዘበላ እንታይ ኮን ክኸውን ይኽእል? ኦዚል ዝወስዶ ዘይተኣደነ ሰሙናዊ ደሞዝ ወይስ ምንኣስ ናይ ጸወታ ዓቕሚ? ናይቲ እዚ ኩሉ ሕቶ መልሲ ግና ናብ ኮሚኒስት ሃገረ ቻይና ብቐጥታ እዩ ዝወስደና። ኣርሰናል ካብ ናይ ፕሪምየር ሊግ ጋንታታት ኣብ ቻይና ዝበዝሐ ደጋፊ ዘለዎ ጋንታ ምዃኑ ምሁራት ዩኒቨርሲቲ እንግሊዝ ብዘይካየድዎ መጽናዕቲ ኣረጋጊጾም ነይሮም። ልዕሊ 1.4 ቢልዮን በዝሒ ህዝቢ ከም ዘለዋ ዝንገረላ ሃገረ ቻይና ምስ ፕሪምየር ሊግ ዓዲ እንግሊዝ እውን ብረብሓ ጥቡቕ ዝምድና ኣለዋ። PPTV ዝተባህለ ናይ ቻይና ቴሌቪዥን ጣብያ ጸዋታታት ፕሪምየር ሊግ እንግሊዝ ብቐጥታ ናብ ተመልከትቲ ንምብጻሕ ብ700 ሚልዮን ናይ ኣሜሪካ ዶላር ተወዓዒሉ ነይሩ እውን እዩ። ሕሰብዎ፣ ኣብ ሃገረ ቻይና ጸወታ ኣርሰናል ኣይተራእየን ማለት ሕቶ 700 ሚልዮን ዶላር እዩ ዝስዕብ። ካብ መሸጣ ማልያን ከምኡ እውን ኣርሰናል ኣብ ቻይና ካብ ዘለዋ ዝተፈላለዩ ኢንቨስትመንታትን ገዲፍና ካብ ቴሌቪዥን ስርጭት ጥራሕ ሚልዮናት ዶላር እዩ ናብ ካዝና ኣርሰናል ዝኣቱ። እንትንሕጽሮ ኣብ ቻይና ጸወታ ኣርሰናል ኣይተራእየን ማለት ኣብታ ጋንታ ከቢድ ፋይናንሳዊ ቅልውላው እዩ ዝስዕብ። ኣመሓደርቲ ጋንታ ኣርሰናል እዚ ብምፍርሖም ይመስል ኣብ ሃገረ ቻይና ኣብ ዝረኣዩ ግጥማት ሽም ኦዚል ብኣመሓላለፍቲ ጸወታ ኮሜንታተራት ከይጽዋዕን ብናይ ኣርሰናል ማልያ ደጊሙ ከይጻወትን ኣበርቲዖም ዝሰርሑ ዘለዉ። ካብ ቻይና ዝርከብ ዘይተኣደነ ዶላራት ንዘይምስኣን ክኽፈል ዝግብኦ መስዋእቲ ንምኽፋል ዋና ጋንታ ኣርሰናል ጉጅለ ንግዲ ክሮይንኬ ምስ ቻይና ንዘቀያየሞ ተጻዋታይ ንምብራር ካብ ዝውስን ውዒሉ ሓዲሩ ኣሎ። ኦዚል እቲ ንገንዘብ ክበሃል ንመስዋእቲ ዝቐረበ ገንሸል። እቲ ናይ መጀመርታ ውሳነ ኦዚል ኣብ ዝኾነ ጸወታ ከይስለፍ ንዋና ኣሰልጣኒ ጋንታ ኣርሰናል ሚካኤል ኣርቴታ መጠንቀቕታ ክበጽሖ ምግባር እንትኸውን፣ ካልኣይ ኣርሰናል ኣብቲ እዋን ትሳተፈሉ ካብ ዝነበረት ውድድር ሊግ ኣውሮፓ ወጻኢ ክኸውን ምግባር፣ ሳልሳይ ነቲ ዝመረረን ውሳነ ድማ ኦዚል ካብ ውድድር ፕሪምየር ሊግ ዓመተ 2019 ወጻኢ ክኸውን ምግባርን ኣብ ዝመጽእ ናይ ጥሪ መስኮት ዝውውር ነታ ጋንታ ዳግማይ ንኸይምለሳ ክሰናበትን ኣብ መደምደምታ ተበጽሐ። ኦዚል ኣብ ቻይና ዝርከቡ ደገፍቲ ኣርሰናል ናቱ ማልያ ብምቅጻል ክጸርፍዎን ካብታ ጋንታ ብቕልጡፍ ክእለን ወፍርታት ከካይዱ እንተተረኣዩን ንሰብኣውነትን ንሓቅን ብዝኸፈሎ መስዋእቲ ግን ወትሩ ተዘካሪ ይገብሮ። ሰላም።